ምዕራበይ ምዕራፍ ኩሉ መጽለሊት ብዙሓት ህዝባልግ ሰኣመሉ ነፍሱ ዘኽብራ ነፍሱ ካልኦት ተኽቢሩ ዓዱ ዝያዳ ዘኽብራ ትልዒሉ ምዕራበይ ደኣ ወምዕራፍ ኩሉ ጊዜ ክፈርሰና ዓድና ሕዲጉ ጽሩይ ክኸለና ትማይና ዘሪጉ ዋላ ዘሪጉ ከኢለ ካብ ሩባና ጨኒቁና ለምስ እመራ ነኽእና ክሳዳ ደኒኑ ማዳ ስዒርዎ ገጻ ተገዲዳ እምበር ዓደይ ማእዘይ መሪጻ ትረፍዶ ክትመርጾ ንምሕሳብ ንባዕሉ ኣይትኽእልን ምዕራበይ እታ ምዕራፍ ኩሉ ኣርሒቓ ንነዊሕ ተሓስብ እያ ምዕራበይ ጸልማት ክርርባ ዓደይ ማእረይ ዘረባ ጥራሕ ኮይኑ ሕድሪ ተጋደልቲ ተሰዊኦም ጀጋኑ ገብርሁ መብራህቲ ክጽልመት ዝደልዩ ኣለዉ ግን ብዙሓት ሕዝብና ክሳቐ ክበሊ ኣብ ስደት ተናፋቒ ፀሓይ ብምዕራብ ትግራይ በሪቓ